مستيات بيتنا ኣብ ኣዲስ ኣበባ ዝርከቡ ኣባላት ብርጌድ ንሓመዱ ሎሚ ካብ ቅድሚ ቀትሪ ጀሚሮም ክሳብ ዝመሲ ነታ ከተማ ብምኽላል ንምትእኽኻብ ህግደፋውያን ክጸናጸኑ ውዒሎም። ብፍላይ ኣብ ከባቢ ኤምባሲ፣ ሶሆ ሆቴልን ስካይላይት ሆቴልን ብምኻድ ነቶም ህግደፋውያን ክደልይዎም እኳ እንተወዓሉ ደሃይ ግን ክረኽቡ ይከኣሉን። ቀንድን መሻርክትን ኢሳያስ ዝነበረ ኣብዪ ኣሕመድ እውን ብምኽንያት 24 ግንቦት ኣብ ጎኒ መሻርክቱ ኢሳያስ ኮይኑ ናይ ሓጎሱ ተኻፋሊ ክኸውን ናብ ኣስመራ ኣይተጓዕዘን። ኣብዪ ሎሚ ኣብ ናይ ኣዲስ ኣበባ ቤት ጽሕፈት ፌደራል ፖሊስ ብሓገዝ ኣርቲፊሻል ኢንተለጀንስ ዝተሰርሐ ኣፕ ክምርቕ ውዒሉ ኣሎ። ብርጌድ ንሓመዱ ኣዲስ ኣበባ ሰማያዊ ማልያ ወዲዮም ባንዴራ መለይ እንዳንበልበሉ ኣብ ጎደናታት ኣዲስ ኣበባ ክዘሩ ድሕሪ ምውዓሎም ናብ መዕረፊኦም ኣቕኒዖም ኣለው። ዓሚ ከምዚ እዋን ህግደፋውያን ኣብ ኣዲስ ኣበባ ኣብቲ ኣብ መላእ ኢትዮጵያ ዝዓበየ ኣዳራሽ ማለት ኣብ ኣዳራሽ ሚሌኒየም ዘካየድዎ ጽምብል ብዓይነቱ ፍልይ ዝበለ ኮይኑ ብዙሕ ፈኸራታትን ዳንኬራን ዝተሓወሶ እዩ ነይሩ። እዚ ኽትርእይዎ ጸናሕኩም ሚሌኒየም ኣዳራሽ ማለት ኢሳያስ ኣፈወርቂ ኣፍ ልቡ ዝሃረመሉ ኣዳራሽን ህብብቲ ኣሜሪካዊት ድምፃዊት ቢዮንሰ ከይተረፈ ምርኢት ዘካየደትሉን ኣዳራሽ ማለት እዩ። ሎሚ ግን ህግደፋውያን ኣብቲ ኣዳራሽ ኣይተረኽቡን። እታ ኸተማ እውን ካብ ጫውጫውታ ህግደፋውያን ኣዕሪፋ ውዒላ ኣላ። ከም ግምትና ምናልባት ኣለና ኽብሉ ገለ ውሑዳት ህግደፋውያን ኣብ ሕቡእ ቦታ እናሳዕስዑ ቪድዮ ክልጥፉ ይኽእሉ እዮም። ከምቲ ዓሚ ዝነበረ ግን ብፍጹም ክኸውን ኣይክእልን እዩ። ብርጌድ ንሓመዱ ኣብ ማዕከናት ዜና ኢትዮጵያ ዓብዪ ሸፈነ ተዋሂቦ ከም ተቃውሞ ሓይሊ እውን ኩሉ እናፈለጦ ዝመጽእ ዘሎ ውዳበ እዩ። ዓሚ ቅድሚ ዓሚ ኣብ ኣዲስ ኣበባ ኣይኮነን ጥቓ ኢትዮጵያ እውን ከምዚ ዓይነት ምንቅስቓሳት ምግባር ፈጺሙ ዘይሕሰብ እዩ ነይሩ። ብዘይካዚ ኣብዚ እዋን ህግደፋውያን ደገፍቲ ፋኖ ኮይኖም ይነጥፉ ስለ ዘለዉ ብመንግስቲ ፈደራል ተደለይቲ ይኮኑን። ገለ ኢትዮጵያውያን እውን ንደገፍቲ ህግደፍ ካብ ናይ ኢትዮጵያ ፖለቲካ ኢድኩም ኣልዕሉልና ክብሉ ይስምዑ ኣለዉ። መለይን ኣዲስ ኣበባን ግን ተሳኒን ውዒለን ኣለዋ።
መስቲያት ቤትና መስቲያት ቤትና ንሓቀኛ ምስሊ ኤርትራን ምንጽብራ ዝተፈላለየ ጽሑፋት ተንቀሳቐስ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ኮፎቲ ልሳነይ መን ዝኣፅወኒ ኣይሰገድን ኣነ ኣብጣቆት ምላኺ ኣታወኺ ግና መሰለይ ፍትሒ